ገና ሓፍትኹም ናይ ሬሳ ኣውፅኡላ ካራ ደቕዲቖማ ክኾኑ እዮም። ኣብዚ ኸማን ኣብ መገዲ ከይዶም ሓዲሮም። ኣብዚ ገዛ እንታይ ኣጋጢሙኒ ባዕለይ ይፈልጦ። ባሕሪ ናይ ሊብያን ቱኒዝያን ካብ ዘጋጠመ ዘሕዝን ዜና ብብዝሒ ሸር ክበሃል እኳ እትሪእዎ ትህልዉ ትኽእሉ። ዮ ወሳብ ሰላም ሰላም፣ ደሕና ዲኹም? ከመይ ጸንሑ? ቅዱስ እየ ተመሊሰ መፅአ እኒአኹ። ላሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምስሕቡ ዝራነይና ደስ ዝባሉ ቪድዮታት እኒው። ሓድሽ ቤተሰብ ተሃሊኹም ኩልኩም ሰብስክራይብ ላገርኩም ፋሚሊ ምዃን ይትረስዑ። እዚ ቪድዮ ተስሞችኩም ላይክ ላገርኩም ጀምሩ። ሓት እስኪ ንኸድላ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብናይ ወዲ ሹቕ ቪድዮ እስኪ ንጀምር። ሓንቲ መሳሒት ቪድዮ እኒኣ። ኣሎ። ኬፍ ኣሞረ። ኬፍ ኣሞረ። ከመይ ናይ ሕማም? ከመይ ናይ ሕማም? ሰሊም ዲኻ? ሰሊም ድዩ? ያ ኣደይ ትሙት ማራ ናፊቐካ። ያ ማራ ጠፊአ ክስኺ። ኣበይ ኣለኻ ደኣ? እወ ገዛ ኣለኹ። እሞ ክመጽእ ዶ? ሓራይ ምጺ ምጺ። ሕጂ መጻኹ። ቻው ቻው ናይ ሕማም። ስቕ ጥራሕ እኮ ይኮ ኮፊ ኣይበዓል። ኣብ ጓል ክኾን ተሎ ወዲ ሹቕ ይኽእለሉ እዩ። ክሓት እስኪ ንቐጽል። ኣቲ ማማየ። ኣቤት መርሓ ወደይ። ኣቦይ መን እዩ? ኣቦይ መን እዩ? ኣታ ቆልዓ፣ እዛ ሕቶ እዚኣ ከይትደግመለይ ዶ ኢለካ? ክንዲ እኮ ክትደም ኮይነ ዶ ኣይኮንኩን ኣነ ዕብየካ? ኣቦይ ናፊቐዮ። ሽቓ ወልዊለ፣ ክዳውንቲ ሓጻጺበ ዶ ኣይኮንኩን ዕብየካ ኣነ? ኣቦይ ኣበይ ኣሎ ክትብለኒ? ወዲ 9 ወርሒ ከለኻ ዶ ኣይኮነን ጠንጢልካ ዝኸደ ይንዓል። ናብራ ሲንግል ማም ብቻ እስኪ ሓሳብኩም እስኪ ብልበለጸ ኮመንት ላገረ ጽንሓት እስኪ ንቐጽል። መለኺ እዛ ጓለይ? ደሓን ደለኺ? አማርኛ፣ አማርኛ። አማርኛ ታውቃለህ? ኣታ ንጓል ንወዲ እሱ። አዎ። የአፈወርቂ ግርማ ይባሃላለች። እሺ። የወንድምን ዓብይ ሰውዬ። What? ወንድማን። ወንድማን ነው። ወንድማን ነው። ደቂ ድየን? እንታይ እየን? ወንድማን። እወ። ወንድማን ይሄ ሰውዬ ነው። ይሄ ሰውዬ ጽቡቕ ነው። ሕደግ ኣፈወርቂ፣ እስኻ ጽቡቕ ይኾንካ ሕደግ። ጽቡቕ ኮይንካ ይትፈልጢ፣ ጽቡቕ ይኾንካ ሕደግ። ሃኒ ኣብ ሽግር ኣትዩ። ሃኒየይ፣ ኣስቤዛ ኣምጺኤልኪ ኣለኹ። ናይ ውሰድዮ። ሕራይ፣ thank you ሃኒየይ። ግን ትፈልጢ ዶ ሃኒየይ፣ ኣስቤዛ ክገዝእ ከለኹ እንታይ ርእየ ኣብቲ ዱካን? ሓንቲ ጓል ልክዕ ንዓኺ ትመስል ርእየ። እ? ንዓይ ትመስል ርኢኻ? ስሒንኻያ፣ ኣሃ። ስሒንኻያ። እሞ ጽብቕቲ ድያ ነይራ እቲኣ ጓል? እ? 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 እዋ፣ ኪድ። እንታይ ኮይንካ ዘይትምልስ ዘለኻ? እወ፣ ጽብቕቲ እያ ነይራ። ኣሃ፣ ጽብቕቲ እያ ነይራ መሊስካለይ። ሃ? ግንጢ። ላላ፣ ጽብቕቲ ኣይኮነትን። እዋ፣ ምሽ ንዓይ እያ ትመስል ኢልካኒ? እሞ ኣነ ጽብቕቲ ኣይኮንኩን ዲኻ ትብል ዘለኻ? ሃ? እ? ኣቲኻያ ኣብዛ ጭቕጭቕ፣ ኣብዛ ትኽኒ። በቃ፣ ክሕዝላ ምሸት ምሸት ኣብላ ኣቲኻያ ቁጽሪ። ኣግኒኻያ ነይርካ እዛ ላእየ ትመስል ላለት። ስሒርካያ ብሮ፣ ማት፣ ኣብ ሽግር ኣቲኻ። ላላ፣ ጽብቕቲ እያ፣ ጽብቕቲ እያ። እዋይ፣ ጽብቕቲ እያ ትብል ኣለኻ? ንስኻ ንካልእ ጓል ጽብቕቲ ትብል ኣለኻ? ንስኻ ኣስቤዛ ክትገዝእ ዲኻ ኬድካ? ወይስ ጓል ትርኢ? ንጓል ክትጥምት? ሃ? እወይ፣ እሞ ኣነ ጽብቕቲ ኣይኮነትን ኢለኪ እንድየ ነይረ። ግን? እሞ ኣነ ጽብቕቲ ኣይኮንኩን ድየ? ምሽ ንዓይ እያ ትመስል ኢልካኒ? ከመይ ጌርካ ጽብቕቲ ኣይኮነትን ትብል? እዋይ፣ ኣነ እንድየ ባዕለይ ኣምጸዮ። እንታይ ክምልስ ነይርዎ? ሓግዝዎ ናኒ። እስከ ኣወዳት እስከ ሓግዝዎ፣ ዋላ ኣዋልድ እንታይ ክምልስ፣ ሃምሊ ነበሮ ተትሕግዝዎ ኣብ ኮመንት እስኪ። ጽቡቕ ኢለ ይሓስብ ኣነ ማሰብ። ወይ ኔኻ ጉድ። ባዕልኻ ደውል ይኾን ኮተታቲ። እዎ። እስኪ ቀጽል። እዚ ኩሉ ገዛስ ናትካ እዩ። እንታ ኣዴኻ ደኣ ፋካ የብለይ እንዳበልካ ምሳና ትጨርም። ንስኻ ነዚ ክትገዝእ ኢኻ ፋካኻ ሴፍ ትገብሮ ኔርካ። ኣብዚ ዝቕየር ጫማ ስኢና ንስኻ ኸኣ መካይን ቀያይርካ። ኣታ ብራዘር ደሓን ዲኻ? እንታይ ኮንካ ኢኻ ትሃርመኒ ዘለኻ? ሽግር ኣለካ ድዩ? ክሌን ወዲ ጉማ ፋካና ሴፍ ጌርናዮ እንተንኾን ካልእ ምገዛእና ኣይኮነን እዚ። ኣበይ እሞ፣ ኣበይ ይተሓዝኩ ኣሕዋት? ከቢድ እዩ። እስኺ ኢኺ በኹሪ፣ ፍለጠሉ እዩ ዳ። እንታይ ክዛረብ ዘላ? በኹሪ ኮንኩ። ሓውኺ ዋላ ሓፍትኺ ኣለትኪ? ክልተ። ሓወይ ሓፍቲ ኣለኒ። እዚኣ ጌጋ ተሓውስ ክተምፅኦ ነበረክን በጃህልና። ካብዚ እዋን እዚ ጌጋ እንዲ በጃህልና ከልዕለኻ ሓውኺ። እንታይ ዓይነት ክረፈስ ዳይታ እዚ? ምንም ከይገበረካ ንስኻ ዓብዪ ሰብኣይ እንዲኻ፣ ሕደግ እንዶ። ያ፣ ኣይዘወይ ክንዘረብ። ክንደይ ገሪምኪ እቲ ቆልዓ እቲ ምዕባይኪ? ግን ካባኻ ዓቢ መስለኒ፣ ካባኻ ዓቢ። ካባይ ዓቢ ምሽ? 15 ኢልካ ምሽ? 15። ቁመቱ ክንደይ? ቁመቱ፣ በቃ ብቁመት ክንከዶ። ቁመቱ ነው። ይህ እንታይ ሓስብ? ናይ ሓፈሻዊ እምበር ዋላ ዝኾነ ነገር ከጋጥም ከሎ፣ ዝኾነ ነገር፣ ኣነ ይፈልጥን እየ። ዝኾነ ነገር ከጋጥም ከሎ ግንሲ ተቐዳዲመ ሓፂር ተኾይኑ ዝተሰገረ ከብሎ ሓሲበ ነይረ፣ ግን ገዲፈ እየ። እ? ቤስ ኣብ ጅም ኣታ ኣንተ ሪኤካ ነይረ ብሓቂ ፅቡቅ ጌርካ። ኦ፣ ያ ጅም ገለ ኣትየ ተረጋጊአ ገለ መፅየ። ዴቭ። እሺ፣ ናጽል። ዋቲ የለ፣ ዋቲ እንታይ ገይረካ? ኣነ ከመይ ኢልክ ክንዓይ ቺት ጌርካ ኣለይ ትብልኒ? ዋ። ዋቲ ምስ ኣዕሩኽተይ እየ ዘለኹ፣ ንሻዕሪ ክነግረኪ። በቃ፣ ኣብ ክርክም ቲሞር ረኸቤት እዚኣ ኣሚንክኒ። ባእተ ከመይ ኢኻ እዚኣ? ሄሎ፣ ፌቡ። እሳ ይኾነቲ። ህያብ፣ ሰላም። እስኻ ቺት ትገብር ኣለኻ ይኾንካ። ሄሎ። ለይፍለጥ እዚ ኩሉ እኒኦ ኣሓት። ማለት እስኻ ቺት ይኾንካ ይትገብር ኣለኻ። ማለት ከም ሰራሕተኛ ኣብ ገዛ ኮፍ ኢላ እሳ እስኻ ሰለስተ ኣርባዕተ ጓላት ትበጽሕ። ወይ ጉዳሓት። እስኪ ካብዚ ባሕርና ሃላ ደቂ ኣንስትዮ። እሺ፣ ናጽል። ሄዳ። ይረመኒ፣ ይረመኒ። እንታይ ምልከተካ ኣፍቃሪ እዩ ንዓይ? ደሓን፣ ደሓን ግደፍ። እዚ እንዴን ግንጥል ኾና ኣመል ኔወን ሓደ ሓደ ኔወ ደቂ ልኹልኽን ሌኾና ሓደ ሓደ ኔዋ ማታ እዩ ንማት ናብ ቤተሰብ ጸባይ ድዩ ምናምን ብቻ ኣብ ሓዳር ለለዉ ሰባት ዝኾኑ ሓዳር ኣብ ሓዳር ለለዉ ሰባት ተባኢሶም ከምዚ ተተዓረቖም ወይ ከምዚ ልዝሓደ ትሕዞ ልዝወዲ ትሕዞ ተኸይድካ ንምንታይ ትሕዞ? ለይሃርመኒ ኣለካ መጽኣ። ትግምጠለልካ ብሮ። ንምንታይ ጻይ እስኪ ደቂ ኣንስትዮ ብለለጸ እስኪ ብደንብ ጌርክን ተተረዳእና ኣነ ማለት ኣብ ብዙሕ ግዜ የጋጥመኒ እዚ ነገር እዚና ኣረዳእኒ። በይዛኽን ኣብ ኮመንት። ትውቃዕ ትፈትዩ። ኮፍ እስከ። ሰመይ በቃ ሕራይ ተጋጊ። ኣይትሓዘለይ። ዝኾነ ከይትብል ሕጂ ከይቀትለኪ። እሞ ሕራይ ናበይ ኢና? ገዛ። ብሓንሳብ ዘይኮንና ክንሓድር። እንታይ ዲኺ? ብሓንሳብ ክንሓድር። ከምኡ ትሕሰብዮ። ወያል። ሰመይ እሞ ተጋጊ። እታ ግደፍ እንዶ። ምሽ ኢለካ በቃ፣ ብቻ። ይሰድለኪ። ኣብዚ ባንሽ ከፊለዮ። ብናይ መን ገንዘብ ደኣ እሞ ትሓድሪ? ናይ ክላስ ደኣ ከፍሉ ሓራይ። ኣቲ ክላስኪ ኣይነውርድና። ዶ ስኻ ንደቅስ ጥራይ ክደልያ። ዋላ ቁሩብ ድዩ መታኾሲ ዘይብልካ? ኣቲ ርዳእኪ ድዩ? ክታኾስ እኳ ዘይደለኹ። ክትኩስ ግን ደልያ። ኣታ እንታይ ትብል ዘላ እዚኣ? ኣቲ ግደፍኒ እስከ ዘይጨንቕኒ። ብሓንሳብ ኢና ንሓድር። ሰልዲ ስለ ዘይብልኪ ኣይትሕሰብዮ እብለኪ ኣለኹ። ኣለኒ ደሓን በቃ። ክንደይ ኣለኪ? ክንደይ ዝኣኽለኒ? ጎደሎ 1000 ክኸውን የብሉን። 900። እሞ ሕማቕ ኣለኺ። ጎደሎ 1000 እብለኪ ኣለኹ። ኣንታ መዋላ 100 ዲኻ ትምልእ ዘይትኽእል? ስለ ዘይክእል ዘይኮንኩሲ ስለ ዘይደለኹ እየ። ውይ፣ ሕጅስ ማራ ደልየንካ፣ እንታይ ገይረካ? ዋላ ሓንቲ። ኣነ ገዛ ክኸይድ ደልየ፣ ንስኻ ምሳይ ክትሓድር ደሊኻ። እሞ በቃ ምሳይ ክትሓድር። እሞ ንዓባ፣ ምስ ሓንቲ ጎደሎ 1000 ሰልዲ ዘለዋ ጓል ካብ ማሙቕ ገዛይ፣ ነብሪ ነብሩ ከቦርታይ፣ ገለ እሱታት ገዲፈ ክወፅእ ኣይደለኹን፣ ክሓድር ኣይደለኹን። ኣይ፣ 1000 ጥራይ እዩ ዝኣኽለና። 1000። ክሳዕ ወጋሕታ እኹል እዩ። ድሕሪኡ ኸ? ካብኡ ከም ዓቕምኺ። ልዕሊ ተለኪ ካብ ሓንሳብ ንውዕል። ውይ፣ በቃ ሓራይ። ሓቂ ድዩ ኣሕዋት? ማለት ከምዚ ዓይነት ጓል እያ። ሓቂ ድዩ? እሺ፣ ታልያላ፣ እንታይ ኢላ? ታልያላ፣ እንታይ ኣሕዋት? ይድላ። ከምዚ፣ ናምዚ ኢና ንደሊ። ታልያላ። ዕምበባ። ሰለስተ መዓልቲ ገይራ ምስኡ፣ ሃየ። 400 በጊዕ ገዚኣትልካ። እቲ ኣብ ገዛ ሰሙን ጌርካ ኣጠቕጠቕጠቕጠቕጠቕጠቕጠቕ ዘበልካዮ ስጋ ምሉእ በጊዕ ማለት እዩ። ብልቕሒ ነይሩ። ክፈሎ። እሳያስ ደራፋይ ኢኻ። ጃክቲ ዝትሰትይዎ ሻሂ ዝመስል። እሱ ከኣ ገዚኣትልካ። በብ40 ቅርሺ፣ 80 ቅርሺ። ከይትመልቀኒ፣ ሸዊት ጽቡቕ ገለ መለ ኢላ። ዋይ፣ እሲ ኢላትኒ እንድያ፣ ዋላ ተመለቐትኒ ስማ። በቃ ጉዳይ ሕማቕ። ኢላትኒ እንድያ። ኢላትኒ እንድያ። ኣውፅያታ እታ ሓቂ ሓታ። ኣውፅያታ እስኪ ንቐፅል። ክኣምነካ እንዲኻ ደሊኻ? እወ። በቃ ኣሚነካ ኣለኹ። ንዓ ምስ ረኸብካያ ኸዓ ጽቡቕ ጌርካ ሰላም በለላ ኢኻ። በዚ ትገብሮ ዘላ ነገራት ከዓ ብጣዕሚ ሕጉስቲ ምዃነይ ንገራ ኢኻ ሕራይ። ቅድሚ ሕጂ ትጥርጥርኒ ነይርኪ ዲኺ? ከመይ ደኣ ዘይጥርጥረካ? እየ፣ ሕሉፍ ህይወትካ ትርስዖ ዲኻ? ሕሉፍ ህይወተይ ረሲዐ ኣይፈልጥን እየ። እወ፣ ይክሕደክን እየ። ኣብ ናይ ንእስነት ዕድመይ ዓዊለ ርእየ ተራእየ እየ። ሕጂ ግን ዓሪፈ ሓሊፉ እንዳበልኩ። ኣይዓረፍካን። እንተትዓርፍ ነይርካ ንዓይ እንታይ የዛርበኒ ኣሎ? ድጉል ህይወትካ ቃልቃል ኣቢልካ ኢኻ ተናኽሶ ዘለኻ። ፍቕሪ፣ እሺ። ኣብ ጅም እስኪ ሓሳብና ኮመንት ንፅሓፍ። ንቐፅል። ኣብ ጅም ኣታ ኣንተ ሪኤካ ነይረ ብሓቂ ጽቡቕ ጌርካ። ኦ፣ ያ ጅም ገለ ኣትየ ተረጋጊአ ገለ መፅየ። ኣነ እውን ጅም ከይደ። ቸው ፈትየ ብሓቂ ኣልካ። ብሓደ። ቅርጽኹም ሙሉእ ድዩ? በቋራጭ። እዞም ኣይብለን ኣሎ ታሕቲ ኮይኑስ እንተኮይኑስ ቅርጽኸስ ሙሉእ ድዩ ይብለኪ? ነይ፣ ነይ፣ ጅም ገለ ትሰርሒ ኢኺ ምሽ? ያ፣ እግሪ ኣለኒ፣ ኢድ ኣለኒ። ያ። ገንዘብ ከ? ገንዘብ? የብለይ፣ ኣነስ ስቱደንት እየ። ኣተ ሞት ዝያዳይ። ገንዘብ ከሊእ ደኣ እሞ ኢድን እግርን ከደኣ ክኸልኣኪ ደሊኻ ፈጣሪ ቁሩብ ይሓስብ እንዲ። ዳዊት። ኣበላሽዋ እዚኣ በዓል። ክልካ ንሰው እንታይ ክርዳእኒ እንታይ ማለት ከ ከምዚ ቅርጺ ነይ ከምዚ ክብለከስ ከምዚ ሄለን መለስ ዲኺ ስቕ ወላ እንታይ? ኩሉ ሰብ ጽቡቕ፣ ጽቡቕ፣ ነናቱ ጽቡቕ ቅርጺ ኣለዎ። ናይ፣ ባ፣ እቲ ገለና 8 ብ8 ኢና፣ ባ፣ 4 ብ8 ኮይንና እዚ። ኖ፣ ኩሉ ሰብ ኣምላኽ ዝፈጠሮ ቅርጺ ኩሉ ጽቡቕ እዩ ዘድልየካ ኣሎ። ሕጂ ንኣብነት ኣነ ሕጂ እዚ ሰኺሩ እዩ እኒአ ዳዊት፣ በቃ እስኪ ኣሕዋተይ ንሓዘሉ። እስኪ ኣሕዋት ኣብዚ እኒኣ እስኪ ዝተወሰነ ሓደ ሰለስተ ቪድዮ መምሀሪ ቪድዮታት እኒኣ እስኪ ርኢናዮ ንመለስ። ግዜ። እግዚኣብሔር ንኹላና ሓደ ጽቡቕ ነገር ዝዓደለና ንኹሉ ወዲ ሰብ ግዜ እዩ። እቶም ግዜ ብጽቡቕ ዝተጠቀሙሉ ኣብ ጽቡቕ ደረጃ ኣለዉ። ከምዚ ከማይ ድኽም ዝበልና ግዜ ብጽቡቕ ዘይተጠቀምናሉ ኸኣ ነስተንፍስ ኣለና። እግዚኣብሔር ይመስገን ኩሉ ምንባር ካብ ፈጣሪ ካብ ኮነ፣ ከምቲ ዝደለናዮ እውን ዘይበጻሕና ንኸድና፣ ግን እሱ ኩሉ ሚስጥር ክህሉ ዝኽእል ጽባሕ ስለ ዝበልካ፣ እወ፣ ሕጂ ኣብ ግዜ፣ ብጽቡቕ ክንጥቀም ክንክእል ኣለና። ፕላስ ካልኣይ ከኣ ትምህርቲ ከኣ ከም ሳልሳይ። ትምህርቲ ከኣ፣ ክንዲ ኣብ ትምህርቲ ኣቲና፣ ኣብቲ ትምህርቲ ጸቒጥና ብዙሕ ነገር ክንፈልጥ ዝግብኣና፣ ነቲ ትምህርቲ ገዲፍናስ በቋራጭ ስድራ ክንኣሊ ዲና ወይ ኢንካም ክንረክብ ዲና ኣታዊታት ንምርካብ ገለ ንገብሮ ክስታይ፣ እዚ ኣዕናዊ እዩ። ዝተማሃረ ሰብ ኣብ ዝኸደ ከይዱ ቦታ ኣለዎ። ንኣብነት ኣብ ዓለምና ዓበይቲ መጻሕፍቲ ኣለዉ፣ ነዚ ሕብረተሰብና ክቕይሩ ዝኽእሉ፣ ነተሓሳስባ ክቕይሩ ዝኽእሉ፣ ብስነ ፍልጠታዊ ማለት እዩ። ነዚ ከማን ተርጒምና ገለሲ ነቲ ዘይፈልጥ ዘሎ ሕብረተሰብና ክነንቅሓሉ ክንክእል ኣለና። ስለዚ እዚ ከ መን እዩ ዝገብሮ? ዝተማሃረ ሰብ እዩ። ክመዝና መዓት እየን ደቂ ኣንስትዮ ኣሕዋትና፣ ከለኹ ቲፕ ክበኩም እቶም ኣወዳት፣ ከይሓባእኹ ማለት እዩ። እንታይ ይብላ እየን ከም ዘጋጠመኒ ገለ ካብዘን ኣሕዋትና ካብ ዝሰማዕኽዎ፣ ገሊኦም ኣወዳት ሲ ኬፍ ዘለዎም ትርኢቶም፣ ሸኽሲኦም፣ ፎርምኦም፣ ገለ the way they walking ኣካይድኦም ገለ ገለ ሲ፣ ግን ኮፍ ኢልካ ኣብ ጣውላ ክትዕልል ከለኻስ በቃ ብጣዕሚ እዮም ምስልችዋት ገለ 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 ይብላ ኣለዋ። ስለዚ እዚኣ ቁሩብ ቆላሕታ ንግበረላ ካባይ ጀሚርካ ማለት እዩ፣ ነዐርያ። ንሕና ከኣ እቶም ደቂ ተባዕትዮ ማለት እዩ፣ ንዓኽን ነተን ደቂ ኣንስትዮ ቲፕ ክበክን። ዋዛ ዘይርዳኣ ጓል ብጣዕሚ እያ ተሰልችወና። እዚኣ ከኣ ቆላሕታ ግበራላ። እሺ፣ ንቐጽል። ህይወት ዕውርቲ እያ፣ ደጋጊመ ነግረኩም ኣለኹ። ህይወት ዕውርናኣ ክንዲ ምንታይ ርሕቀት ምዃኑ ንኽረዳእኩም ሲ ሓጻር ኣብነት ዶ ክበኩም? ወላ ተመርዒኻ ከለኻ ሲ ምስ መን ክትምርዖ ከም ዝነበረካስ ድሒራ ተረድአካ። ኣይገርመኩም? ክሳብ ክንድዚ ርሕቀት ድንቁርና እዩ ዘለዋ። ብሕጽር ዝበለ እቶም እንታይ ዓይነት መጽሓፍ ክነንብብ፣ ህይወት ክንርዳእ ዘለና፣ ምርዳእ ኣብያትና፣ ከመይ ጌርና ክንርዳእ ገለ ትብሉ ሓጻር ኣብነት ዶ ክህበኩም፣ ሓጻር ምኽሪ ክህበኩም። ተጸበዩ። በዝን በዝን ጉንዱ እዝንኹም ስጋዕ ጹጽ ዝብለኩም ተለኽዓኩም ተጸበይዋ። ግን ሜክ ሹር ጉንዱ እዝንኹም ምስ ለኽዓትኩም ቀልጢፍኩም ዓይንኹም ክፈቱ። ምኽንያቱ ሰብ ዝያዳ ምስ ተጎድአ እዩ ዓይኑን ልቡን ዝኽፈት እዮም ዝብሉ። ስለዚ ቅልጥፍ ኢልኩም ዌክ ኣፕ ጌርኩም ነተን ካልኦት ጌጋ ንኸይትደግሙ ጃምፕ ንምግባር ክሕግዘኩም እዩ። ሎግ ቤባ፣ እስኪ ኣሕዋት ናይ ሎግ ቤባ ቪድዮ ከምቲ ዝሪኦኹሞ እዩ ዝመስል። እስኪ ናይ መጨረሻ ቪድዮና ኮን እስኪ ኣብዚ ኒያ ሓደ ክልተ ቪድዮታት ናይ ሰገን ቪድዮ ኒዮ እስኪ ሪናዮ ንመለስ ኣሕዋት። ገና ሓፍትኹም ናይ ሬሳ ኣውፅላ ካራ ደቕዲቖማ ክኾኑ እዮም። ኣብዚ ኸማን ኣብ መገዲ ከይዶም ሓዲሮም ኣብዚ ገዛ እንታይ ኣጋጢሙኒ ባዕለይ ይፈልጦ። ብካራ ተወጊአ ኢደያ ትብለና ኣላ። ከምዚ ኢዳ ተሪኦ ለላ ተኾይኑ። ምስኪን ውፅዒ ግን ኣይዛረብን። ባዕሎም ጉንፍል ኣቢሎም ተውፂኦሞ። ሕጂ ናቶም ሕማቕ ኣይተዛረብኩን። ብቻ ከም ትሪእዋ ዘለኹም ኣብ ጽቡቕ ስምዒት ኣይኮነት ኢለላ። ከም ዝሪኦኹም ኣይ ብጣዕሚ ከቢድ። እስኪ ኣሕዋት ብቻ ሓሳብኩም ኮመንት ላገለጽኩም ንቐጽል እስኪ ናብ ቪድዮና። ባሕሪ። እስኪ ኣብዚ ከዓ እስኪ ናይ ነሽነሽ ቪድዮና እስኪ ሓንቲ ብጣዕሚ ለሕዝን ቪድዮ እስኪ ሬናያ ንመለስ ኣሕዋት። ባሕሪ ናይ ሊብያን ቱኒዝያን ካብ ዘጋጠመ ዘሕዝን ዜና ብብዝሒ ሸር ክበሃል እኳ እትሪእዎ ትህልዉ ትኾኑ ኢኹም። ኣብ ሊብያ ኣብዚ ሰሙን እዚ ብንጹር ቁጽሮም ዘይተፈልጠ ብዙሓት ኤርትራውያን ዝርከብዋ ጃልባ ከም ዝጠሓለት ይዝረብ ኣሎ። እቲ ዘሕዝን ነገር ብዙሓት ወላ ምስ ደቀን ከይተረፈ ዝተበገሳ ንኣሽቱን ዓበይትን ብሓንሳብ ዘጠቓለለ ኮይኑ ስእልታት እውን ኣብ ቲክቶክ ሸር ክበሃል ሪኢኹሞ ትኾኑ ኢኹም። እቲ ናይ ሊብያ ንጹር ቁጽሪ ክሳብ ሕጂ ኣይተሓበረን ኣሎ። እቲ ናይ ቱኒዝያ ኸኣ ኣብቲ ገምገም ባሕሪ ናይ ቱኒዝያ ሸሞንተ ኤርትራውያን ዝርከብዎም ከምኡ እውን ኢትዮጵያውያን ካልኦት ኣፍሪቃውያን እውን ብርክት ዝበለ ሬሳታት ተረኺቡ ኣሎ ማለት እዩ። መቸም ኣብዚ ሕጂ ግዜ ብፍላይ ካብ ኤርትራን ኢትዮጵያን ብብዝሒ ሰብ መገዲ ሊብያ ደሓን ኣሎ እናበለ ብዙሕ ሰብ ክብገስ ኢኻ እትሪኦ። እቶም ኣብ ቲክቶክ ዓጥልያን ገለ ምስ ኣተኹም ኣቲና ኢልኩም እትዝርግሕዎ እውን እቲ ናትኩም ጽልዋ ኣሎ። እቲ ሰብ ነቲ ዘጋጥም ዘሎ ከምዚ ዓይነት ሞት ብዙሕ ኣይሪኦን ኣሎ። ብዙሓት ዝጠሓሉ ኣለዉ ኣብዚ ዓመት እዚ ጥራይ። ከምኡ እውን ሰለስተ ኣርባዕተ ጃልባ ተበጊሰን ኣበይ ኣለዋ ክሳብ ሕጂ ስድራ ቤተን ደሃይ ዘይረኸቡ ክሳብ ሕጂ ንሓታ ኣለና ዘይተረኸባ እውን ብዙሓት ኣለዋ ማለት እዩ። ነዚ እንዳ ረኣየ እቲ ሰብ ግን ይኣትዉ ኣለዉ እናበለ በቲ ዝዝርጋሕ ዘሎ ጥራይ ብዙሕ ሰብ ናብ ሊብያ ገና ምኻድ ኣየቋርጽን ኣሎ። ብዝተኻእለ መጠን ደጊምኩም ሕሰቡ ክብል ይደሊ ማለት እዩ። እቶም እዛ ሓደጋ እዚ ኣጋጢምዎም ዘሎ መንግስተ ሰማይ የዋርሶም፣ ንስድራ ቤት ከኣ ጽንዓት ይሃብ ክብል ይደሊ። ኣየሳእነና። የቐንየለይ። እስኪ ኣሕዋት ናይ ነሽነሽ ቪድዮ ከምቲ ዝሪኣኹሞ እዩ። እዞም ኣሕዋትና ጽንዓት ይሃቦም ክብሎም ይደሊ ኣነ እውን። እስኪ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተዝመችኩም ላይክ ላገበርኩም።